راديو إيرنا እስራኤል ኤርትራውያን ሓተት ዕቁባ ዘዳለዎ ፍርያት ቀብኣን ካልእ ስነ ጥበባዊ ፍርያትን ብዝያስማት ንምሪት ክቐርብ ምዃኑ ጀሩሳሌም ፖስት ሓቢሩ። እቲ ብስደተኛታት ኤርትራን ሱዳንን ዝተዳለወ ቀብኣ ካልእ ስነ ጥበባዊ ስራሓትን ዝመጽእ ወርሒ መጋቢት ኣብ ከተማ ቴል ኣቪቭ ኣብ ዝዳሎ ዓብ ምርኢት ጎኒ ጎኒ ብዓበይቲ እስራኤላውያን ስነ ጥበባውያን ዝፈረየ ስራሓት ክቐርብ እኳ እንተኾነ ኩሉ እቲ ናይ ጥበብ ፍርያት ብዝያስማት ከም ዝቐርብ ተጠቒሱ። እቲ ምኽንያት ድማ ተዓዘብቲ ንስነ ጥበብ ከድንቑዳ እምበር ብመንነት ዝኾነ ዓይነት ኣድልዎ ከይገብሩ ዝዓለመ ምዃኑ ኣዋሃዲት ናይቲ መደብ ስነ ጥበባዊት ያኤል ፊባክ እያን ገሊጻ። ንሳን ኩነታት ኤርትራውያንን ሱዳናውያንን ድሕሪ ምዕዛብ ኣብ እስራኤል ኩሉ ዕድላት ተኸሊኦም እኳ እንተለዉ ኩሉ ውሽጣዊ ስምዒታት ዝገልጽ ስነ ጥበብ ግና መተንፈሲ ክኸውን ከም ዝኽእል እያ ተኣምን። ቤተሰበይ ካብ ናይ ሆሎኮስት ህልቂት ዝሃደሙ እዮም ዝበለታ ስነ ጥበባዊት ስዊዘርላንድ ዕቑባ ሳላ ዝሃበቶም ህይወቶምን መንነቶምን ክዕቅቡ ከም ዝኽኣሉ ብምዝኽኻር ምዝ ሕጂ ንኤርትራውያን ኣብ እስራኤል ገጢሞዎም ዘሎ ኩነታት ብምንጽጻር ኣረዲኣ። ኣብ እስራኤል ስነ ጥበባዊ ፍርያት ሓተት ዕቑባ ንምርኢት ክቐረብ እዚ ናይ ፈለማ እኳ እንተዘይኮነ ምስ ዓበይቲ ስነ ጥበባውያን ብሓባር ብዝያስማት ክቐርብ ግና ነፈለማ እዋን እዩ። እቲ ብዝያስማት ዝቐርብ ስነ ጥበባዊ ፍርያት ኣብ ማእከል ቴል ኣቪቭ ሃመካረረን ኣብ ያፎ ጻድቕ ጋለሪን ነስታት ሓደ ወርሒ ንምርኢትን መሸጣን ክፉት ክኸውን እዩ። ዙርዋንዳ ትማሊ ረቡዕ ዝነውሐን ዝጸንከረን መድረኽ ኣብ ዘሰላሰለሉ ኤርትራዊ ተቐዳዳማይ ናትናኤል ተስፋጽዮን ተዓዊቱ። ኣብዚ ብ206.3 ኪሎ ሜትር ዝሸፈነን ብዓቐባት ዝተዓብለለን ኣዝዩ በዳሂ ውድድር ናትናኤል ሳልሳይ ርእሱ ኣብ ኣፈፌት መዛዘሚ ሕንጻጽ ክበጽሕ እንከሎ ኣብ መወዳእታ ብደቡብ ኣፍሪቃዊ ኬንት ማይን ንዝተገብረሉ መጥቃዕቲ ብምብርዓን እዩ ብሓደ ካልኢት ቀዲሙ ኣትዩ። ናትናኤል በዚ ናይ ትማሊ ውጽኢት ተሓጊዙ ንቢጫ ማልያ ካብ ተቐዳዳማይ ፈረንሳዊት ክለብ ኒፖ ዴልኮ ወዲ ሃገሩ ቢንያም ግርማይ ተረኪብዋ። ብውህሉል ጊዜኡ ነዊሕ ጋጋን ጽፉ ዘሎ ናትናኤል ካልኣይ ኮይኑ ንዝስዕቦ ዘሎ ሩዋንዳዊ ሞሴይ ሙጊሻ ብ2 ደቂቕን 11 ካልኢታትን ራሕሪሕዎ ኣሎ። ናትናኤል ብዘይካ ብጫ ማልያ ንጻዕዳ ማልያ ብሉጽ መንሰይን ንማልያ ብሉጽ ኣፍሪቃዊ እውን ወኒንዎን ኣሎ። ሎሚ ሐሙስ ዝካየድ ሓምሻይ መድረኽ ዙር ሩዋንዳ 84.7 ኪሎ ሜትር ክሽፍን እዩ። ኢትዮጵያ ኣብ ጉዳይቲ ተሃንጾ ዘላ ዲጋን ኣጠቓቕማ ወሓዚና ኢልን ብዝምልከት ሎሚ ሐሙስን ጽባሕ ዓርብን ኣብ ዋሽንግተን ዝካየድ ዝተወጠነ መቐጸልታ ዘተ ከም ዘይተሳተፍ ኣፍሊጣ። እታ ሃገር ኣብቲ ብመንጎኝነት ምምሕዳር ትራምፕን ባንኪ ዓለምን ምስ ግብፅን ሱዳንን ከተካይዶ ዝተሓስበ መቐጸልታ ዘተ ሃንደበት ዝሰሓበትሉ ምኽንያት ኣብ ውሽጢ ሃገር ምስ ዝርከቡ ዝምልከቶም ኣካላት እኹል ምይይጥ ኣየካየድኩን ብዝብል እዩ። እንተኾነ ኢትዮጵያ ካብቲ መቐጸልታ ዘተ ትስሕብ ዘላ ብባንኪ ዓለምን ኣሜሪካን ዝቐረበ እማመ ንልኡላውነታን ሃገራዊ ክብራን ዘዋርድ ስለ ዝኾነ እዩ ክብሉ ዝተፈላለዩ ወገናት ይጠቕሱ። እዚ ብመንጎኝነት ምምሕዳር ትራምፕን ባንኪ ዓለምን ክካየድ ዝጸንሐ ዘተ ኢትዮጵያ ነቲ ዘይዛዘመቶ ፕሮጀክት ምህናጽ ሊጋ ተሃድሶ ኣብ ዘለዎ ደው ኣቢላ ኣምሳያው ካብ ባንኪ ዓለምን ኣሜሪካን ናይ 4 ቢልዮን ዶላር ካሕሳ ክትቅበል ክደፋፍእ ምዃኑ እዮም ምስቲ ጉዳይ ቅርበት ዘለዎም ዲፕሎማሰኛታት ዝእንፍቱ። ፕሬዚደንት ግብፂ ዝሓለፈ ሰሙን ቀዳማይ ሚኒስተር ነበር ኣቶ ሃይለማርያም ደሳለኝ ምስ ዝመርሖ ፍሉይ ልኡኽ ኢትዮጵያ ኣብ ካይሮ ድሕሪ ዘካየደ ዕፁብ ዘተ ግብፂ ኣብ ጉዳይቲ ምስ ኢትዮጵያን ሱዳንን ዘከራኽራ ዘሎ ስምምዕ ጉዳይ ኣጠቓቕማ ናይል ክትዕወት ምዃና ገሊጹ ነይሩ እዩ። ኢትዮጵያ ካብቲ ዝጀመረቶ ዘተ ብሃንደበት ምስሓባ ካብ ምሕዳር ትራምፕን ባንኪ ዓለምን ከቢድ ጸቕጢ ክወርዳ ከም ዝኽእል ይግመት። ክቡራት ሰማዕትና ዜና ኣብዚ ተፈጺሙሎ። إذاعة إيرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን። ሰላም ክቡራት ተኸታተልቲ ድምፂ ራድዮ ኤረና፣ እዚ እቲ ወትሮ ሐሙስ ዝቐርበልኩም መደብ እንታይ ከይበሃል ኣሎ እዩ። ናብ ሙሉእ ትሕዝትኡ ነእትወኩም ሰናይ ምክትታል። راديو إيرنا ኤርትራውያን ወነንቲ ሓያል ኢንተርኔት እንታይ ከንብቡን ኣብ ማሕበራዊ ሚድያታት ክቀያየሩን ቀንዮም ኢልኩም ስትሓቱ
بزي ጥርጥር እታ መልስ ሓንቲ እያ ንሳ ድማ ስእሊ ጀነራል ስብሓት ኤፍሬም ፖለቲካዊ መርገፂኡ ንብዙሓት ኤርትራውያን ዘየሕጉስ ምዃኑ ዝንገረሉ ስብሓት ኤፍሬም ምስ ሓደ ከምኡ ኣብ ከባቢ ሰብዓታት ዕድመ ዝግምገም ሰብ ዝተሰኣለን ክልተ ስእልታት ኣብ ዝሓለፈ ቅዳመ ሰንበት ኣብ ገጻት ማሕበራዊ መራኸቢታት ክዞራ ቀንየን እዘን ስእልታት መን ይዘርጊሕወን ህግደፍ ድዩ ወይስ ደለይቲ ፍትሒ ዝተፈልጠ የለን ገና ኣብ ሕማቅ ኩነታት ከም ዝርከብ ዝምስክራ ክልተ ስእልታት ምኩር ተጋዳላይ ስብሓት ኤፍሬም ሃልዋቱ ኣብ ከመይ ኩነታት ከም ዘሎ ኣይፍለጥን እዩ ሓደ ንሚኒስትሪ ምክልኻል ወሲኽካ ኣብ ዝተፈላለዩ ላዕለዎት ጽፍሕታት መንግስቲ ተቆይቱ ክመርሕ ዝጸንሐ ጀነራል ቅድሚ ዓመት ኣብ ቤቱ ብዘይ ተፈልጡ ሰባት ብጥይት ተሃሪሙ ናብ ኣፈፌት ሞት ጥዒሙ ዝተገብረሉ ጽዑቕ ሕክምናዊ ክንክን ናብ ንቡር ጥዕና ተመሊሱ ካብ ዝበሃል ኣዋርሕ ሓሊፉ እቲ ኩነታት ምስ ኣጋጠመ ንብዙሓት ሰባት ዝተፈላለየ መርገፂታት ከም ዝሕዙ ገይርዎም እዩ ዝበዝሑ ኢሳያስ አፈወርቂ ስብሓት ዕልዋህ ይገብረሉ ስጋኣት ኣለዎ ካብ ዝብል ጀሚርካ ስብሓት ዘለዎ ትሕትና መቕሉልነት ተጻዋርነት ከምኡን ዲሲፕሊን ብዙሓት መጋደልቱን ህዝብን ተቐባልነት ስለ ዘለዎ ንሱ ዝገብሮ ለውጢ ኣድማዓይ ክኸውን ስለ ዝኽእል ብኣግኡ ከይቀደሞ ከሎ ኢሳያስ ቀዲሙ ክቕንጽሎ ከም ዝሓሰበ ብዙሓት ይሰማምዕሉ ሎሙን እንተኾነ ሚኒስተራት ኣዘዝ ሰራዊት ሓለፍቲ ህግደፍ ናብ ቤቱ ብምኻድ ከይበጽሕዎ ብዘዋሪ ወግዓዊ ደብዳቤ ካብ ቤት ጽሕፈት ፕሬዝደንት ከም ዝተኸልከሉ መርበብ ሓበሬታ ኣዶሌስ ኔት ገሊጻ ነይራ በዚ ድማ ደሃዩ ብዘይካ ናይ ቀረባ ቤተሰቡ ካልኦት ኤርትራውያን ተሓሪሞም ይጸኒሑ ወዲ ኤፍሬም ክሳብ ክንደይ ሓርበኛ ምዃኑ ኣብ ህግደፍ ገና ተሪፎም ዘለው ይኹኑ ወይስ ሎሚ ኣብ ስደት ከም ተቃወምቲ ዘለው ብጾቱ ብሓባር ዝእመንሉ ኤርትራዊ ሓርበኛ እዩ ኣብታ ብሰሎም ድራር ተደርሰት ኤርትራውያን ኮማንዶ ዘርእስታ መጽሓፍውን ተራ ወዲ ኤፍሬም ኣብ ስለያዊ ይኹን ኣብ ህዝባዊ ምምሕዳር ክሳብ ክንደይ ዓብይ ምንባሩ ተጠቒሱሎ ጉዳይ ምድምሳስ ናደው እዚ ይኹን በርቃው መጥቃዕቲ ፈንቅል እንክልዓል ወዲ ኤፍሬም ከይተለዓለ ክሕለፍ ኣይከኣለን ስሙ ብብቕዓት ጥራይ ዘይኮነስ ብውልቃዊ ባህርያት እውን ዝምስገን ካብ ደሓን ድሕረ ባይታ ዝነበራ ስድራቤት ዝበቆለ ክልተ ኣሕዋቱ ማለት የማነ ኤፍሬምን ኣስመላሽ ኤፍሬምን ዝበሃሉ ኣብ ጎኑ ተሰሊፎም ከም ዝተሰውኡ ምስታ ስድራቤት ቅርበት ዘለዎም ሰባት ይገልጹ ስብሓት ኤፍሬም ነቲ መራሒ ኤርትራ ምስ ቀዳማይ ሚኒስተር ኢትዮጵያ ይኹን ካልኦት መራሕቲ ዓረብ ወሲካ ንሉዓላውነት ኤርትራ ዝግህስን ካብኡ ሓሊፉን ከም ሃገር ከይትቕጽል ዝፍሕስ ውዲት ከፍሽል ተራ ክጻወቱ ካብ ዝኽእሉ ሒደት ብቑዓት መራሕቲ ሓደ ብምዃኑ እዚ ናይ ቅትለት ፈተነ ከም ዝበጽሑ ዝሰማምዑ ወገናት ብዙሓት እዮም ብፍላይ ኣብ 2016 ኣብ ከተማ ስቶክሆልም ተረኺቡ ንኤርትራውያን ደገፍቲ ህግደፍ ካብ ናይ ውሽጥን ግዳምን ጸላእቲ ንሃገሮም ክሕሉ ዘመሓላልፎ መልእኽቲ ምስ ኣተሓሳስባን ድሌትን ኢሳያስ ዝጋጮ ምንባሩ ብዙሓት ይሰማምዑ ካብኡ እንዳሓር እውን ስብሓት ካብ ሓላፍነት ሚኒስተር ምክልኻል ተኣልዩ ኣብ ስማው ዝኾነ ሓላፍነት ሚኒስተር ጸዓትን ማዕድንን ከም ሰጋገር ኮይኑ ግና ከምቲ ኣወንታዊ ታሪኹ ከምኡን ኣልታዊ ታሪኽ ኣለዎ ንሱ ኣካል ናይታ ብሓድሕድ ምጥላምን ምጭኻንን እትፍለጥን ጉልጽነት ዘይነበራ ፖለቲካዊ ቤት ጽሕፈት ህዝባዊ ግንባር ኣባል ኣብ ርእሲ ምንባሩን ድሕሪ ናጽነት እውን ካብኡ ክወፅእ ብዘይምኽኣሉን ቀንዲ መሳርሒ ኣቶ ኢሳያስ ኮይኑ ንብዙሕ ጉዕዞ ዲሞክራሲ ኤርትራ ኣፍሺሉ ዝብሉ ብዙሓት ካልኦት እውን ኣለዉ ከም ኣብነት ድማ ነቲ ኣብ 2001 ብጉጅለ 15 ዝፍለጡ ኣባላት ፈጻሚት ሽማግለን ማእከላይ ባይቶን ህግደፍ ቁሉዕ ደብዳቤ ናብ ኣቶ ኢሳያስ ዘቐንዐ ናይ ተቃውሞ ደብዳቤ ክጽሕፉ ከለዉ ንሱ ኣይሓበሮምን ወይ ጠሊሞም ይብሉ ላንጋላንጋ መርገጽታቱ ቀንዲ መለለይኡ ብምባል ይገልጽዎ ነይሮም በቲ ኣብ ሚኒስትሪ ምክልኻል ኤርትራ ዝነበሮ ስማዊ ሓላፍነት እውን ዝድንግጽሉ ኣይተሰኣኑን ልክዕ ናይ ጥዕና ሽማግለ ክመስል ኣብ ሜዳታት ኩዕሶ ተረኺቡ ምስ መንእሰያት ደቁ ናይ ጥዕና ኩዕሶ ክጻወት ይረኣይ ከም ዝነበረ ዝጸሓፍሉ ኣለዉ ኣብ 2013 ምስ ፍሽለት ምንቅስቓስ ስፖርታውን ኢድናቱ ከም ዝነበራ ዝሰማምዑ ብዙሓት ነይሮም ድሕሪ እዚ ኩነታት ደሃዩ ብዙሕ ይስማዕ ኣይነበረን እዚ ንብዙሓት ካብ ምግራም ሓሊፉ ብዛዕባ ናቱ ኣሉታዊ መወዳእታ ምስ ኢሳያስ
ሕማቅ ክኸውን ከም ዝኽእል ዝተነበዩ ነይሮም ኣብ ከም ዝህሞት ከለዉ ድማ እቲ ዝተፈርሐ ናይ ቅትለት ስጉምቲ መጸ ፈጸምቱ በዓል መን እዮም ስለምንታይ ፈጺሞሞ ዝርዝራዊ ሓበሬታ ብወግዒ ካብ ኢሳያስ ኣይተዋሃበን ብዙሓት ገዳይም ተጋደልቲ እውን ምኽሪ ከም ሰደድሉ ዝዛረቡ ኣለዉ ሎሚ ኣብ ካናዳ ዝነብር ተጋዳላይ ረድእ መሓሪ ሓደ ኻባቶም እዩ ንሱ ኣብታ በዓሉ ዘዳልዋን ብዙሕ ተቐባልነት ረኺባ ዘላን ብስም ኣለና ቲቪ እትፍለጥ ማሕበራዊ መራኸቢታት እትፍኖ ናይ ኦንላይን ቲቪ ኣቢሉ ቅድሚ 3 ሰሙን ከይቀደመ ከቐድሞ ብዝብል ኣርእስቲ ናብ ጀነራል ፊሊጶስ ኣብ ዘመሓላልፎ ዝነበረ መልእኽቲ ንጉዳይ ስብሓት እውን ከም መራጎዲ ሓሳባቱ ተንኪፎ ነይሩ ካብ ተዛረቦ ዝስዕብ ይርከቦ ኣብ ከምዚ ዘለና ሕጂ ሁነታት ከመይ ዝኣመሰለ ታሪኻት ሓሊፍና ካብ ግዜ ናጽነት 1991 ክሳብ ውግእ ናይ ባድመ ካብ ውግእ ናይ ባድመ ክሳብ ምእሳር ናይ ጉጅለ 15 ብድሕሪ መጽኢ ዘሎ ዝተፈላለዩ ምዕባለታትን ሕጂ ኣብ 2018 ዝተጀመረ ስማዊ ሰላም ናይ ክልተ መራሕቲ ክሳብ ክንደይ ኣስጋኢ ኩነታት ንህዝቢ ኤርትራ የንጸላሉ ከም ዘሎ ንስኻውን ትስሕቶ ኣይኮንካ ኢሳያስ ኣፈወርቂ ንብዙሓት ደቀባት እናኣሰረን እናቐተለን ዝመጸ ምዃኑ ንሕና ኩላትና ንፈልጦ ሓቂ ኢሳያስ ኣፈወርቂ ግን በይኑ ዝገበሮ ቅንጸላ በይኑ ዝገበሮ ማእሰርቲ በይኑ ዝፈጸሞ ገበናት የለን ንብዙሓት ጀነራላት ንብዙሓት ኮሎኔላት ንብዙሓት ሚኒስተራት ዝነበሩ ኣብቲ ገበና ኣትይዎም ብኢዱ ሲሒቡ ደም ዝጸየቖም ብዙሓት ከም ዘለዉ ንፈልጥ ኢና ንሕና ግን ሕጂ ከም ህዝቢ መጠን ንጥፋጦ ንቕጽል ኣብ ዝበሃል ዘሎ ናይ መወዳእታ ግዜ ድሕነት ናይ ኤርትራን ህዝባን ናይዚ 6 ሚልዮን ህዝቢ ኣብ ውሽጥን ኣብ ደገን ዘሎ ድሕነቱ ናባኻ እዩ እሱር ኣፍትሕ እሱራት ኣፍትሕ ህዝቢ ኤርትራ ኸዓ ካሕሳይ ዝደሊ ዘሎ ህዝቢ ኤርትራ ምሳኻ ክጸባጸብ ኣይደልን እዩ ኣድሕኖ ሕጂ ከምኡ እንተደኣ ዘይኮይኑ ግን ኢሳያስ ኣፈወርቂ ንብዙሓት መውጋዕስቱ ኣይገደፈን ንኣዝዮም እሙናት ዝበሃሉ መውጋዕስቱ ኣይገደፈን ባዕልኻ ትፈልጦ ጉዳይ እዩ ነቶም ምስኡ ንነዊሕ ዓመታት ብምስጢር ዝተጓዕዙ ሓደ ካብኣቶም እኳ እቲ ኣብ ዓዲ እንግሊዝ ዝዓረፈ ናይ ህዝቢ ክፍሉ ሬሳ ናብ ዓዱ ንኸይኣቱ ከልኪሉ እቲ መውጋዕስቱ ዓዲ እንግሊዝ ንክቕበር ኮይኑ ኢሳያስ ኣፈወርቂ ዝኾነ ይኹን ብጻይ መውጋዕስቲ ሓው ዝበሃል የብሉ ኢሳያስ ኣፈወርቂ ንስኻ ትፈልጥ ኣጸቢቕካ ንሓዉ ንኣማንኤል ሓዉ ዘጥፈ እዩ ኣብ ቀላይ ተደርቢብ ቀላይ ከም ዝኣተወ ዝገበርን ኣብ ቀላይ መይቱ ዝተረኺቡ ተባሂሉ ዝተወረሉን ምዃኑ ንስኻ ትፈልጦ ጉዳይ እዩ ሓው ዝበሃል ብጻይ ዝበሃል መጓዕሲ ዝበሃል ኣማኒ ዝበሃል ነገር የብሉን ስለዚ ክቡር ጀነራል ከይቀደመካ ቀድሞ ሕጂ እንተዘይቀዲምካዮ ንዓኻ እውን ንሕስያ ኣይገብረልካን እዩ ምኽንያቱ ኤርትራዊ ደም ከም ዘይብሉ ንስኻ ትፈልጥ ኢኻ ክቡር ጀነራል ንሱ ኢትዮጵያዊ እዩ ኢትዮጵያዊ ምዃኑ ባዕሉ ነጊርና ኣሎ ኣጸቢቑ ንህዝቢ ኤርትራ ነጊርዎ እዩ ኣነ ኢትዮጵያዊ ኢሉ ስለዚ ኢትዮጵያዊ ንዓኻ ክገድፈካ ከምዘይክእል ክትፈልጥ ክትክእል ኣለካ ኣብ ዝተፈላለዩ እዋን በቲ ንኡስ ዓቕመይ ንዝተፈላለዩ ኣዘዝቲ ንዝተፈላለዩ ሚኒስትራትን ጀነራላትን ዝስማዓኒ መልእኽቲ ክሕልፍ ጸኒሐ ሓደ ካብቲ ኣብ ዘበነ ፓልቶክ ኣነ ዝሕልፎ ዝነበርኩ ስብሓት ዝመጸካይ ትስሓት ኢለዮ ስብሓት ኤፍሬም ሓንቲ መዓልቲ ኢሳያስ ክቅድመካ ምዃኑ ኣብ ፓልቶክ ተዛሪበ ኮይናኻ ሓደ ካብቲ ቀንዲ መጓዓዝቱ ዝነበረ ተሪፉ ዝነበረ እውን ካብቶም ቀንዲ መራግእቲ ዝበሃሉ ስብሓት ኤፍሬም ሬድዮ ኤረና
አቶ ኢሳያስ አፈወርቂ ዲክታተር ዲዩ አይኮነን ዝብል ሕቶ ምሕታት ዳርጋ ነውር ኮይኑ ዳርጋ ኩሉ ሰብ ከም ናይ ረፈረንደም 99 ሚታዊት ኢሳያስ ውልቀ መላኺዩ ናብ ዝብል መደምደም ታሪዕሙ ይርከብ ኣብ ዕላው ዜና ራድዮ ኤረናውን ነቲ ፕሬዝደንት ኤርትራ አቶ ኢሳያስ አፈወርቂ ዝብል ክፋላ ጸዋዋዓ ክቅየርን ኣብ ክንዱስ ውልቀ መላኺ መራሒ ህግደፍ ኢሳያስ አፈወርቂ ተባሂሉ ክቅየርን ዝጠልቡ ተኸታተልቲ መደብ ራድዮ ኤረና ብዙሓት እዮም ብዙኾነ ነዚ ወረ ከማርእስቲ ምፂና ክንዘራረበሉ ዝደለናሉ ምክንያት ብሰንኪ ኤርትራውያን ነበርቲ ጀርመን ኣብ ከተማ በርሊን ኣብ ሰሙን እዚ ማለት ኣብ 24 ለካቲት 2020 ረፍዲ ዘካየድዎ ሰላማዊ ሰልፊ እዩ እዚ ብግዚያዊ ሽማግለ ኣዋሃዲት ባይቶ ኤርትራውያን ኣብ ጀርመን ኣብ ከተማ በርሊን ዝተዳለወን ኣማይት ኤርትራውያን ሰልፈኛታት ዝተሳተፉን ስርዓት ኢሳያስ ካብ ስልጣኑ ክእለት ዝውዕ ሰላማዊ ሰልፊ ነይሩ ንሳቶም ነቲ ኣብ መላእ ዓለም ዝካየድ ዘሎ ምንቅስቃስ ኣክል ብምድጋፍ ብሰልፊ ናብ ኣፍ ደገ ቤት ጽሕፈት ሚኒስትሪ ወጻኢ ጉዳያት ጀርመን ተረኺቦም ውልቀ መላኺ ኢሳያስ ይውረድ ዝብል ጭርሖ እንዳጨርሑ መንግስቲ ጀርመን ኩሉ ሓገዛቱ ንስርዓት ህግደፍ ደው ከብልን ኣብ ጎኑ ውጽዓት ኤርትራውያን ደው ኢሉ ንሽግር ህዝቢ ኤርትራ ክርዳእ ጻውዒት ኣቕሪቦም ብተወሳኺ እውን ንምንቅስቃስ ህግደፍ ኣብ ዲያስፖራ እውን ክዓጽዎ ምዃኖም ተዛሪቦም ሰላም ብዲክታተር ኣይመጽን እዩ ዝብል ታቤላ እውን ተሰኪሞም ነይሮም ህዝባዊ ጻውዒት ስርዓት ህግደፍ ክሰምዕ ስለዘይከኣለ ንገዛእ ርእስና ይኣክል ብምባል ኣብ መንጎና ዘሎ ብዙሕነት ከም ሃብቲ ብምጥቃም ፍልልያትና ብምጽባብ ዝተማእከለ ትካላዊ ኣገባብ ግሉጽነትን ተሓታትነትን ዘለዎ ክንቃለስ መድረኽ ምሂሩና እዚ ትካላዊ ኣገባብ ቃልሲ ንመሓውር ሰራዊት ስርዓት ይህግደፍ ኣብ ዲያስፖራ ብዝቐለለን ኣብ ዝሓፀረን ግዜ ካብ ስራሕ ወፃኢ ንምግባር ክስዕሮ ዘኽእል ስልቲ እዩ ብተወሳኺ ምስ ኣብ ውሽጥን ኤርትራ ዘሎ ምንቅስቃሳት ቀጥታዊ ርክባት ንምፍጣር ዓወት ንምቅልጣፍን ወሳኒ ተራእዩ ከምኡውን ሓድነትና ንምዕራባውያን ሃገራት ኣህጉር ጸላዊ ስለ ዝኾነ ፖለቲካዊ ጽልዋ ዓወትን ንህዝባዊ ምልዓላት ይኣክል ንምልኪ ከስንቕ ይኽእል እዩ በዚ ምክንያት እዚ ማዕበል ይኣክል ከተማታት ጀርመን ብሓባር ተጠርኒፈን ኤርትራዊ ምንቅስቃስ ይኣክል ንምልኪ ብደረጃ ሃገር ጀርመን ክቆማ ኣገዳሲ ስለ ዝኾነ እዛ ግዝያዊት ሽማግሌ በቲ ኣብ ዕለት 10 ኣጎስት 2019 ዝተዋህበ መዝነት ነዚ ዕውት ንክኸውን ለይትን መዓልትን ምስራሕ ስራሓ ኣብ ዕለት 28/2020 ክትዛዘም እያ ስለዚ ባይቶ ማዕበል ይኣክል ኣብ ሃገር ጀርመን ክቆውም ምዃኑ ክንሕብረኩም ንፈቱ እዚ ድማ ሓደ ምስጢራዊ ዓወት ቃልሲ ህዝቢ ኤርትራ ንፍትሒ እዩ ኤርትራዊ ማዕበል ይኣክል ንምልኪ ብህዝቢ ዝውነን ካብ ህዝቢ ምስ ህዝቢ ናብ ህዝቢ ዝሰርት እዩ ዓወት ንውፅእ ህዝቢ ኤርትራ ኢሳያስ ሙስሊም ዲክታተር ሙስሊም እዋን ፍትሒ ንግቢር ምልኪ ንመሰልና ምናወና ክንቃለሲና ንመሰልና ምናወና ክንቃለሲና we need freedom ኢትዮጵያውያን ፖለቲከኛታት ኣዳዎም ናብ ፕሬዝደንት ኤርትራ ከዋጣውጡ ምቕናዮም ኣብ ናይ ዝሓለፈ ሰሙን መደብና ተንኪንያ ነርና ብፍላይ መራሕቲ ክልል ትግራይ ኢሳያስ ኣዳው ካብ ጉዳይ ኢትዮጵያ ከልዕል ክጽውዕዎ ቅንዮም ነይሮም ኣብ ዝቐረባ መዓልታት ድማ ክልተ ፍሉጣት ተወላዶ ኦሮሞ ዝኾኑ ስምዕታ ኣቕሪቦም ኣለዉ ኣብ ህዝቢ ኦሮሞ ሰፊሕ ተሰማዕነት ዘለዎ ኢትዮጵያዊ ፖለቲከኛ ጆሃር መሐመድ ብናይ ትዊተር ገጹ ተጠቂሙ መራሒ ህግደፍ ኣብ ጉዳይ ኢትዮጵያ ጣልቃ ካብ ምእታው ተዘይተቆጢቡ ንሕና እውን ብዛዕባ ኤርትራ ክንዛረብ ኢና ግና ስለዘይምልከተና ስቕታ መሪፅና ኣለና ኣድላይ እንተኾይኑ ግና ክንድሕድሖ ኢና
ዘሰምዕ መልእኽቱ ኣመሓላሊፉሎ ብተወሳኺ ድማ ኣብ ሃገረ ጀርመን ትነብር ጂጂ ኪያ ዝተባሃለ ተጣባቂት መሰል ደቂ ኦሮሞውን ብመገዲ ዩቱብ መልእኽታ ኣመሓላሊፋ ነይራ ንከታተሎ እንዴት ብዬ እንደምናገረውና እንዴት እንደተናደድኩኝ የሚገርማችሁ እንዴት እንደተናደድኩኝ ብታዩ የእውነቴን ነው የምለው አንዳንድ ጊዜ በትንሽ ነገር ከመይ ከም ዝሓረቅኩ ክገልጾ ይክእልኒ ናይ ገዛእ ርእሱ ቤት ከም ማሕደር ዘይከኣለ ናይ ምብራቅ ኣፍሪቃ በፅባፂ ግብረ ሽበራዊ መራሒ ኣብ ጉዳይና ኢድካ ይትእቱ ንኤርትራውያን ኣኽብሮት ኣሎኒ ግና ሕማቕ መርሒ ረኺቡ ኣኽበርቲ ስራሕ እምበር ተንኮል ኣይፈልጡን እዮም ኤርትራውያን ኣብ ህንፀት ኢትዮጵያ ቀሊል ኣሰራይ ገደፉን ሕማቕ ዕድል ኮይኑ ኣብ ኢድ ውልቀ መላኺ ወዲቑ ብምባል ንምትእትታው ኢሳያስ ትኹንን ህዝቡን መናገር አልፈልግም ቢኮዝ የህዝቡ ሮሮና የህዝቡ ስደት እኔ ከኤርትራውያኖች ጋር ነው የምኖረው በጀርመን ሀገር ያ ምን ያህል ስቃይ እንደሚያዩ ከኢትዮጵያን ህዝቦች የበለጠ ስለ ኤርትራ ስቃይ በደንብ አውቃለሁ የቅርብ ጓደኞቼን ቤቴን ከፍቼ አምኜ የማስገባቸውም ደግሞ የኤርትራ ጓደኞቼን ነው አብሬያቸው የመጣው እምነትም ስላለኝ ነው ጠንካራዎችም ስለሆኑ ነው ማማት ሳይሆን በስራ የሚተዳደሩ ጠንካራ ህዝቦች ናቸው ስልጣኑ ከሐድግ ድማ ትመክር ያ ንጹህ ነገር አሳየው ወደቡን ተጠቀምበት ሰላም ፍጠር ስልጣንህን ልቀቅ ሎሙን ምስሊ ፍትውቲ ኤርትራ ዝድውን ማእዝኑ ዝጠፍኦ ፖለቲካዊ ሕንፍሽፍሽ ግደፍ በአህጉራዊ ደረጃውን ዘስግ ፍጻመ አይተሳአኖን ኣብ 28 ዓመታቱ በዲፕሎማሲያዊ ዕንደራ ዝፍለጥ መንግስቲ ኤርትራ አቀዲሙ አእዳው ዘይሓወሰለን ጎረባብቲ ሃገራት ከም ዘይነበራ መዛግቡ ይሕብሩ ኣብዘን ዝሓለፈ ሒደት ዓመታት ብፍላይ ኣብ የመን ኩናት ካብ ዝውላዕ ኣትሒዙ ናጽነትን ሉዓላውነትን ኤርትራ ካብ ማንም ግዜ ንላዕሊ ተደፊሩ ይርከባሎ ብፍላይ ሕቡራት ኢማራት ዓረብ ንወደብ ዓሰብ ብክራይ ድሕሪ ምርካባ ሉዓላውነት ኤርትራ በተደጋጋሚ ግዜ ንመሰጋገሪ ጉዳይ ግብረ ሽበራ ይውዕል ከም ዘሎ በተደጋጋሚ ግዜ ኣብ ማዕከና ዜና ዓረብ ክቃላሕ ጸኒሑ እቲ ጉዳይ ቅልል ብዝበለ ክንሪኦ ከለና ኢማራት ዓረብ ንምዕርፎ ነፈርቲ ዓሰብ ከም ንሎጂስቲካዊ ቀረብን ከምኡን ንደብዳብ ነፈርቲ ናብ የመን ክትቀመሉ ጸኒሓን ኣላን ሎም ድማ ካብኡ ሓሊፋ ነቲ ኣብ ሊብያ ተጓሂሩ ዝርከብ ውግእ ሓድሕድ ሊብያውያን መሊሳ ጓሃሪ ብምውሳኽ ነቲ በአህጉራዊ ማሕበረሰብ ተቐባልነት ዘይረኸበ ጀነራል ሓፍታር ዝምራሕ ሓይሊ ዝኸውን ኣጽዋር ብምትሕባር ግብፅን ኤርትራን ዘይሕጋዊ ኣጽዋር ተሰጋግረሉላ ኢማራት ዓረብ ንምዕርፎ ነፈርቲ ዓሰብ ከም ንሎጂስቲካዊ ቀረብን ከምኡ ንደብዳብ ነፈርቲ ናብ የመን ክትቀመሉ ጸኒሓን ኣላን ሎም ድማ ካብኡ ሓሊፉ ነቲ ኣብ ሊብያ ተጓሂሩ ዝርከብ ውግእ ሓድሕድ ሊብያውያን መሊሳ ጓሃሪ ብምውሳኽ ነቲ በአህጉራዊ ማሕበረሰብ ተቐባልነት ዘይረኸበ ብጀነራል ሓፍታር ዝምራሕ ሓይሊ ዝኸውን ኣጽዋር ብዘይሕጋዊ መገዲ ተሰጋግረሉ ኣላ እቲ ዝገርም ህግደፍ ኣብ ልዕሊኡ ተበይኑ ዝነበረ እገዳ ካብ ዝለዓል ሓደ ዓመት ኣውፂሩ ክነሱ ተመሊሱ ኣብ ከም ዝበለ ዘይሕጋዊ ሓደገኛ ኮንትሮባንዲ ምስጋር ኣጽዋር ምእታው ንብዙሓት ኤርትራውያን ኣቆጥዑ ይርከብ ሕቡራት ኢማራት ነቲ ብውድብ ሕቡራት ሃገራት ዝተነብረ እገዳ መሸጣ ኣጽዋር ናብ ሊብያውያን ጥሒሳ ናብ ሊብያ ተሰጋግሮ ዘላ ኣጽዋር ብመገዲ ኤርትራ ምዃኑ ኣብ ሰሙን ዝተቃልሐ ዜና ሬድዮ ኤረና ነይሩ ፖለቲካዊ ቅብዝርና ህግደፍ ንልቢ ብዙሓት ኤርትራውያን ብሓዘን ኣድሚዎ ቀኒዩ ኮይኑ ግና ደበስን ምጽናዕን ኤርትራውያን ብኻልእ ሸነኽ ተረኺቡ ቀኒዩሎ ካብቶም ኣብ ግዜ መከራን ጸላምን ኤርትራ መመሊሶም ዝደምቁ ተቐዳደምቲ ብሽክለታ ፍናንን ሓቦን ሰኒቖም ከም ዝቐነዩ ፌስቡክ ይምስክር ኣብ ዝኸድዎ ዓወት ዘይሓልፎም ተቐዳደምትና ሎም እውን ኣብ ሩዋንዳ 2020 ክደግሞ ተራእዮም እዮም ነዚ ኣብ ዘመነ ህግደፍ ዝደወነ ስም ኤርትራ ሓጺቦም ስለ ዘብርህዎ ተስፋ ኤርትራውያን ብሓባር ዝሕደሰሉ እንኮ ናይ ዓወት ኣጋጣሚ ምዃኑ ካብ ዝተፈላለየ ወገናት ዝሃብዎ ርእይቶ ምርዳእ ይከኣል ሶኖይ 24 ለካቲት 2020 ዝጀመረ ዓብይ ጾም ማለት ጾም 40 ኣብዚ ስደት እውን ቦታ ኣይሰኣነን ብዙሓት ሰባት ንጾምን ይቕረታን ኣእዳዎም ዘርጊሖም ከም ዘለው ካብቲ ኣብ ፌስቡክ ዝዝርጋሕ ዘሎ ናይ ይቕረታታት መልእኽቲ ትርዳእ እሞ
ኣምላኽ ኤርትራውን ነዚ ሕጂ ጀሚሩ ዘሎ ጸሎትን ምህለላን ሰሚዑ ንህዝቢ ኤርትራ ምሕረትን ረሃዋን ይለኣኸልና ብምባል ንሎሚ ዘዳልናዮ መደብ በዚ ንዛዝሞ ኣለና። ብተመሳሳሊ ኣርስታት ዳግማይ ክሳብ ንራኸብ ሰላም ቅነ መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ርሑቕን ቀረባን እትርከቡ ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና መፂና ኣሎና ክትከታተሉና ብኽብሪ ንዕድም መጀመርያ ሓምሻይ ክፋል ናይታ ብተኸታታሊ ክትቀርበልኩም ዝቐነት ሓቀኛ ዛንታ ኣቤል ኣብ ዓይነ ሳይሞን ክትከውን እያ ካብኡ ብምቕጻል ከዓ ዓለም ኣበይ በፂሓላ ኣብ ዝብል መደብና ንሓደጋ ተሽከርከርቲ ዝምልከት ሓድሽ ምህዞ ዝገልጽ ክኸውን እዩ ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርኤ ሰናይ ጻንሖት መደብ መንስያት ኣብ ሬድዮ ኤረና ኣቤል ኣብ ዓይነ ሳይሞን እታ ብያማናይ ጎኑ ኮፍ ኢላ ዝነበረት ምርዓት ካብ ኩንድኡ ዝተሰክፈት መሰለት ናታ ስክፍታ ርእየ ሸይም ሒዙን እምበር በቲ ሒዝዮ ዝነበርኩ ጥርሙስ ወጋዓዮ እዩ መፂኒ ነይሩ ከመይ ዓይነት ሓሜን ዝኾነ ሰብኣዩ ማራ እዩ ዝገርመኪ እዚ ከዓ ማለት ሰብኣይ እዚ ጥራሕ ኣይኮነን ናይ መጀመርያ ዳርጋ ኩሎም ዞም ቀደም ዝመፁ ከምኡ እዮም ዝብሉ ኣብዚ መፂና እንታይ ከይንውድኣሎም ከም ዝፈርሑ እንድዒ ሳይሞን ነቲ ባዕሉ ዝሓተቱ ሕቶ ባዕሉ ዝተንጠልጠለ መልሲ ሃበሉ ትኹረት ቆላሕትኡ ኣብ ገጸይ ተኸሎ ከጻልኦን ከተሓሚዮን ከም ዝሓተተኒ ከምኡ እንድዮም ሓቂኻ ኢኻ ከምኡ እዮም ሓገዝክዎ ኣዒንቱ ካብ ዓይነይ ከይኣለ ናይ ሰብኣይ እንደግዳ ክውድኣልኪ ናብቲ ብጽላኣቱ ዒፍ ኢልዎ ዝነበረ ሰብኣይ ተመልሰ ሃገርኩም ገዲፍኩም መጺኹም መንግስቲ ምእዛዝ ኣቢኹሞ ምስ ወሰኸ መሊሱ ተወዲእኒ ኣቦ ክንደይ ዓመት ዲኹም ጌርኩም ኣብዛ ዓዲ ኢለዮ ሰብኣይ ኣነ ደኣ 36 ዓመት ገይረ ኣለኹ በቃ 36 ዓመት ተሚመ ኢሉና ኣፉ መሊኡ ንኤርትራ ኸይድኩም ትፈልጡ ዶ እወ ይኸይድ ይሕልፍ ሕልፍ ኢለ ገና ሕተይ ከይወዳእኹሉ ብዛዕባ ኤርትራ ከመይ ኣላ መንግስቲ ኤርትራ ከመይ ገይሩ ነቲ ሃገር ሃንፃሎ ገለ መሌታት ጀሚሩ السبعي بالواقع كخونا له ويلي إدحار مش علىكي نتزرباتات كابن نابن ناترة تخخ مسبلني سايمون هندبت عمي أستنفسه السبعي أفيتو كفيلو زلخ مسل ترجاجيو نيبعلو ملخختا كسرب جمرة حسب يومو السبعي زس دوكو حقيفو مسدرا بيتو أمو أجزو ينبرلو بتنساتهم زنبرو نبر هيوت نعنا يمزنونا كالي يترف تجاجيهم يلو زقص عنا بونا خمان مسانا ينبرن زياتهم كاس دوكم بسنا سرعات كعبيون تخالوس مسانا بخرتت مزحلفنا هيوت يودادرونا له أدي معاري إزبلكي قد محجي بزح كمزتات عينت زربا يستبولو نينيره بزح يسمعني نيرو شعو معالتقن مرة يقوهي تسمعني كل نقرات ترأيني بقى كبك دالي كاب حريق الزاربو إله أمو بو دقهم كبزعدد يوم زلو إلا حاتيتيو أولو دق أي 4 يوم أبي يونيفرسيتي تمرقهم كلهم قطعات يوم اتعباي قالين من آسان تمرعيهم وليدهم كمان إلوني مو دقهم حقيفكم يخم مسانا اختراقهم توعلو زلهم مسبلكو سبعي بقى لامبا 5 يا خوينا بقى نسخاتكم سدتات هيقدف قالي يقدف ززاربون زحزون طفيو اتنا نستقرب الرقاقينو انا مو بخلام غير طرح كم زودو تردينو نيرو انتاي دو يمسلكم ابو حجي ابزي 10 زين خون سباتينا زلنا ابز عدخ اشحات ايرتراويان الو كمي غيركم نخلاتنا تلكمنا نابنت انا سدنت خوينه كالو كل خماي مالدي سلازي بحفش هيتفردونا مسوسخكو سلبت إلو نسوس حقها ورق أبتاز نبر اللي عد زنبر لو خلت تزفت تون نفعت من إسات
ኢሉ በሓንሳብ ዳርጋ ወዲ ማሕበረይ ኮይኑ ሳይሞን ምዝብራቕ ስምዒት ናይቲ ሰብኣይ ከም ብሓድሽ ዝተረኣዮን ክመስል ምግራም ሓዊሱ ፍሽኽ በለ ኣነ ኸኣ ብፍሽኽትኡ ተስፋ ገበርኩ ብገለ መልክዑ ኸኣ ዝተረጋግአ መሲሉ ተራእየኒ ኣብ ምዕጉርቱ ዝነበረት ፈፀጋን እናቆርቆሰ ሕሰብ እዮ እሞ ከም ሰብኣይ እዚ ክንደይ ሰባት እዮም ዘለዉ ኣብታ ዝሓዝዋ ኣመለኻኽታ ንሰዓታት ከማን ክፀንሑ ዘይክእሉ ራድዮን ቴሌቭዥንን ዝበልኦ ኩሉ ሓቂ ዝመስሎም ስምዒቶም በቢ ዝመርሖም ካብ ጅብኦም ዘረባ ውፅኦም ዝድርብዩልካ ኣብ ናይ ካልእ ዘሎ ህይወት ክርድኦም ዘይክእል እቲ ዝርዝር ብዙሕ እዩ ካልኣይ ከዓ ኩሉ መንእሰይ ተወዲእዎ እዩ ሕጂ ማለተይ እቲ ቀደም እቲ መጀመርያ ዝመፃናሉ ግዜ ኩሉ ነገር ይሕድሸና ነይሩ ሓድሽን ክቡርን ሞባይል ምግዛእ ብክዳውንትን ዋጋታቱን ክትወዳደር ምፍታን ገለመለ በቃ እቲ ናቱ ደረጃ ተወዲኡ እዩ ሕጂ ኣነ በዛ ነብሰይ ሕጂ ዝመፀ እንተመፀ ሓድሽ ነገር ኣይገርመንን እዩ ወላ ሓደ ነገር ኣይሕድሰንን እዩ ንዓይ ክሕድሰኒ ዝኽእል ሕጂ በቃ ሓደ ነገር ጥራሕ እዩ ንሱ ኸኣኒ ከመይ ገይረ ኣብ መንጎ ኣሕዋተይን ሕቕፎ ወደይን ክህሉ ይኽእል ጥራሕ እዩ ህርፋን ሳይሞን ብዘረባ ከይተወድአ ኣውቶቡስ ኣምዳ ኣውቶቡስ በፂሓ ክንወርድ ነይሩና ወሪድና ኸኣ ሬድዮ ኤረና ኣልኮላዊ መስተን ሓደጋን እንተ ሰቲኻ መኪና ይትምራሕ መኪና ትመርሕ እንትኾንካ ኸኣ ኣይትስተኽበሃል መቸም ሰሚዕና ንኸውን ኢና እዚ ኣባህላ እዚ መባእታውን ዝተደጋገመን እኳ እንተመሰለ ኣባይታ ዝወድቕ ማዕዳግን ኣይኮነን ሎሚ ዓለምና ብሰንኪ ኣልኮላዊ መስተ ሰቲኻ መኪና ምምራሕ ብዙሓት ሰባት ህይወቶም ከም ዝስእኑን ኣልኮላዊ መስተ ሰቲኻ መኪና ምምራሕ ሓደ ካብቶም ቀንዲ ጠንቅታት ሓደጋ ምዃኑን ካብ ዝተፈላለየ ኩርናዓት ዓለም ዝመፁ ፀብፃባት የመልክቱ እዮም ኣብ ኣሜሪካ ንኣብነት ብሰንኪ ኣልኮላዊ መስተ ሰትዮም መኪና ዝመርሑ ሰባት ንመዓልቲ ብገምጋም 28 ሰባት ህይወቶም ይስእኑ ኣብ ንብረት ከዓ ማእለያ ዘይብሉ ክሳራ ይወርድ መጽናዕቲ ከም ዝሕብሮ ኣብ ዓመት 2014 ጥራሕ 10,000 ኣሜሪካውያን ኣልኮላዊ መስተ ሰቲኻ መኪና ምስ መምራሕ ብዝተኣሳሰር ሓደጋ ህይወቶም ስኢኖም ልዕሊ 1 ሚልዮን ሰባት ከዓ ሰትዮም ብምዝዋሮም ኣብ ቀይዲ ኣትዮም ኣብ ዓዲ እንግሊዝ ኣብ ዝተገበረ መጽናዕቲ ኣብታ ሃገር ካብ ዘጋጠሙ ናይ ትራፊክ ሓደጋታት ብገምጋም 14 ሚእታዊት ብሰንኪ ኣልኮላዊ መስተ ሰቲኻ መኪና ምምራሕ ከም ዘጋጥሙ ምዃኑ ይጸብጻብ ዘሎ ወላ እኳ ፁፂ ሓበሬታን ተዘይሃለወድና ከምዚ ዝበለ ሓደጋን ሳዕቢናቱን ኣብ ሃገርና ኤርትራውን ቀሊል ከም ዘይኮነ ክንግምት ንኽእል ኢና ብዙሓት ተንተንቲ ምስ ካልእ ሓደጋታት ብምንፅጻር ኣልኮል ሰቲኻ መኪና ምምራሕ ፍሉይ ኣቓልቦ ከም ዘድልዮ ሓሳብ ክብሉ ጸኒሖም እዮም እዚ ዝኾነሉ ምኽንያት ብዙሓት ካብቶም ግዳያት ብኽሊ ዕድመ ካብ 18 ክሳዕ 30 ዝርከቡ መንእሰያት ምዃኖም እዩ ክንምንታይ ዓቐን ኣልኮል ኣብ ደምካ ተንፋስካ ወይ እውን ሽንትኻ ክህሉ ይፍቀድ ካብ ሓንቲ ሃገር ናብ ሓንቲ ሃገር ዝተፈላለየ እኳ እንተኾነ ብሓፈሽኡ መስተ ሰቲኻ መኪና ምምራሕ ኣብ ብዙሓት ሃገራት ብኸቢድ ዝቕፅዕ እዩ ኣብ ገለ ሃገራት ከዓ እሞ ካብቲ ብሕጊ ዝፍቀድ ዝተወሰነ ኣልኮል ንላዕሊ ካብ ደሙ ዝተረኽቦ መራሕ መኪና መምርሒ ፍቓዱ እውን ከም ዝምንጠል ይፍለጥ እቲ ሕጊ ተሪር ኮይኑ ከብቅዕ ግን ውሑዳት ዘይኮኑ ሰባት ኣልኮላዊ መስተ ሰትዮም መኪና ካብ ምዝዋር ክግትኡ ኣይከኣሉን ኣብዚ ቀረባ ግዜ ክፍሊ ትራንስፖርት ድሕነት ኣሜሪካ ከምዚ ዝበለ ሓደጋ ከሎ ገናን ብኣግኡን ንምክልኻል ሓንቲ ኣብ መኪና ትግጠም መሳርሒት ምሂዙሎ በመሰረት ፀብጻብ እቲ ክፍሊ እዛ ኣብ መኪና ትግጠም መሳርሒት መራሒ መኪና ክሳዕ ክንምንታይ ኣልኮል ሰትዩሎ ካብ ትንፋሱን ጫፋ ጻብዕቱን ክትዕቅን ክትክእል እያ መራሒ መኪና ካብቲ ዝፍቀድ ዓቐን ኣልኮል ንላዕሊ ከም ዝሰተየ እንተደኣ ተረጋጊፁ እታ ዝተገጥመት መሳርሒት ነታ መኪና ካብታ ደው ዝበለታ ምንቕ ከም ዘይትብል ቆሊፋ ክትሕዛ ክትክእል እያ እዚ ምህዞ እዚ ኣብ ህይወት ዘጋጥም ሓደጋ ብኣግኡ ኣብ ርእሲ ምግትኡ ትካላት መድሕን ዓመታዊ ዝኸፍልኦ ሚልዮናት ዶላራት እውን ከድሕን ክኽእል እዩ እዛ መሳርሒት ኣብ መኪንኦም ክትግጠም ፍቓደኛታት ዝኾኑ መራሕቲ መካይን ከዓ ብተዛማዲ ዝወሓደ መድሕን ክኸፍሉ እዮም ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩምዎ እዩ ነይሩ ኣብ መደብና ንዝህልወኩም ርእቶ ይኹን ሕቶ ብኣድራሻና radioerenat@gmail.com ወይ ድማ ብናይ ፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትልእኹልና ትኽእሉ
ክሳብ ዝመጽእ ሰሙን ምስተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና